ناينا جزينا مار نقحتنا يبر حمقنا خيسعر إنمي نبلا بلوت مستي فقر نجاتح نغيب مع داين قادف لبون سترر سكون يلن قرق وحك خونيو نبر يا نبر روحنا معدون فلان مامي قرق منفس سقمت سقمي بسبر غريخو وين تعاشو تاريخ تمالي نفتات الشو أنفتنا مأزن بحلوف كي تتباتبنا حسابنا ترنع نبها الكحشنا مساقينا متحقيقاس سرت بالي مللينا حيلي صان فغري عاد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط خينا تفرون تغني. Now let's look at Russia. Things have been chaotic in the country for a while. It has been at war for over 2 years against its neighbor Ukraine. Employs foreign mercenaries. We have documented evidence that forces from the Tigray Liberation Front to the Kremlin now and show you those images we've got coming into it. كدانا رخير ناي تግራይ ባንዴራ ኮይኒ ብዙኾነ ኣታኸም ዝትገብ بموسوبودي كوصلوا ولا To the people of Eritrea, I think my number one message, and this was consistent from This is an important essay because it lays out clearly the alternative strategy being proposed by some on the right. بقربا يسرحوا كم زلون أرجعيزولهم. أبدا هجى حدش انتهوا بيكاتي بنسميه ندو ناتم. Vladimir Putin and members. هجي أزتي زخيز لو كنتات كون كله جرى كابتز اسمه مدرك نسمينا أبزي أقعد الله مثلا ننجن if there is one يا متأكد قبل دليل لو هجي أوروباويان بخمي ريسبوندي قبل لو ناس قد دايزي إسكام جمريا بنا أوروبا نجمر. Take you straight back then to the Kremlin now and show you those images we've got coming into us as Vladimir Putin arrives there to begin his راشاويان بكسب 87% نايت حزبي نفلاديمير بوتين بريزيدنت ناتوم كون مريض عملو بزح كومنتري يهبلو تزغرم اب سعوديا نغوس الله نحوارو زقصل بزعبو غنا يزاربون يم it's just ناي اب سعوديا كما صخلونا حزبي مريጫ كم زخونه فليطوم اي زاربولن يم سلامتاي نغوس ناب ودي حليف وغلا يبلون يم ወይ ኣብ ኢማራት ክኾን ከሎ ነዚ ዓይነት ኮሜንት ሃይቡን እዮም ስለምንታይ ኣብ ካልኦት ሃገራት ምርጫ ናይ ካልኦት ራሻውያን ንዖም ዝምልከት ጉዳይ እዩ ንሳቶም ብዲሞክራሲ ከመሓደሩ ዝመርፁ ኮይኖም ካልኦት ሃገራት ድማ ንዖም ብዘዋፅ መንገዲ ክኸዱ ከለዉ ስለምንታይ ፊድባክ ክቡ ወይ ክነቕፉ ይመርፁ እሱ ካል ኣርስቲ እዩ ግን ብሓፈሻ ትዕዝብትናትና ከነስፍሖ ክንክል ኣለና ኣብታ ቦክስ ንሶም ዘእተውልና በዚ ነዊሕ መልሓሶም ክዛረቡ ከለዉ ምስ ካልኦት بنجستا زمحضر هجرات شركة كجبرو أمريكا مسعودية تزلع على زمدنا يزلوا حنت مع تدمع سعودية نتجبرو كومنتي باتلي تفلتني سلامتاي ربح حاصل زلهم $100 زبهال أقدر سنة نكلوا ناي سعودية نداري أقدر سنة زلهم سلزي أب كالوت هجرات نساتهم كمزمزولا نزي كلوا هجرات كم سيد أراويان كقلت خلوا تماسا سالي أكايدا نزلوا جن بس نبساعتهم زسرح ندحر خوينو بزعبو عفهم حتى مع بيلهم تميم زبلو سلزي بزعبا مثل دك سمعت قالك تزاربت خوينكا سعودية بكل ملكعي بناتهم زمسلهم زنبريهم فرديه بلينا بلا السعودية سعودياويان كم زدل يوخنا بري يقولوا حزب السعودية دمايو نتي فرد كبز خل زي بنا أمريكا ستاندردنا نبابرا تاريخها يمكن معرنتنا يدك قرشونا يدك تبعتيون دي قال ملي أب سعودية يلن معناته كالتشر ناتهم ويكاتناتهم تراديشن تناتهم النبابرا كم مثل زي كوني أبتي ناي شريعة حق بحق إسلامي وحق قادوس اللي زفتنو بز مسلم من قدينا برلو نعطاتهم دم أمريكا كومنت هيبومني ويكا أجداي قبرلهم فاين نزح جن ريسبكت نقبرينا سلام انتهي نكالوت هجرات جن كم سعودية جراك تريان زي تفتني تحتناتي أرجومنت سنة ما قلت ناتي كالوت هجرات إيرتراديا راشا ديا تشاينا مريج أناتهم كقبرو خلو سلام انتهي كم سعودية أفحزا زي تخيل
ኣብ ስዑድያ ከም ድሌቶም ስለ ዝምዝምዙ እቲ ስዑድያ መንግስታዊ ዘሎ ምሳቶም ካብ ነዊሕ ምሶም ስለ ዝሰርሕ ዳ እምበር ናይ መንግስቲ ወይ ናይ ህዝቢ ኣገዲስዎም ከም ዘይኮነ እቶም ቻይና ይኹን ራሽያ ግን ከም ድሌቶም ንኽገብርዎም ስለ ዘይፍቅዱሎም ባይታ ስለ ዘይፈጥሩሎምን ኤርትራ እውን እንትኾነ ኣብቲ ውሽጣዊ ጉዳያ ከም ድሌታ ክትገብር ስለ ዘይፍቀዱላ እዩ ነቲ ናይ ኤርትራ ስርዓት ከሰይጥንዎ ዝፍትኑ ነቶም ካልኦት ድማ ኣብ ኢትዮጵያ ተመሳሳሊ ኢንፋክት ብዙሕ ፀገም ዘለዎ ግህሰት ሰብኣዊ መሰላት ብሰፊዑ ዝካየደሉ ሓንሳብ ብዓሌት ሓንሳብ ብገለ ዝፍፀመሉ ከሎ ንዑ ኣይዛረቡሉን እዮም ሕጂና ነዛ ቪድዮ እናገበርና ከለና ኣብ ኢትዮጵያ ብዙሕ ፀገማት እዩ ዘሎ ምዕራባዊ ሚድያ ግን ኢትዮጵያ ዓቢ የተባብዖ እዩ ዘሎ መዳልያታት እዩ ዝሽልሞ ዘሎ ይኹንኖ ይኮነን ዘሎ ስለዚ ንዝደለየ ኣካል ኣብ እስር ቤት ይእትሎ ንዝደለየ ኣካል ብድሮን ገይሩ ይሃርም ኣሎ ንዝደለየ ኣካል ታንክታቱን ሰራዊቱን ይሰዲዱ ይጭፍጭፍ ኣሎ ወላ ሓደ ዝዛረቦ እገዳ ዘውርደሉ የለን ነቲ ናብ ትግራይ ዝተኻየደ ውግእ እውን እንተኾነ ክሳብ ሕጂ ቅንጣብ ዝኸውን እገዳ ኣብ ልዕሊ መንግስቲ ኢትዮጵያ የውረዱን ኣብ ኤርትራ ጥራይ መውሪዶም ስለዚ እቲ ዳብል ስታንዳርድ ናቶም ክርዳእና ክኽእል ኣለዎ ንመለስ ናብ ቭላድሚር ፑቲን ዝበለኹም ራሽያ ካብ ሓደ ውዱቕ መንግስቲ ዝነበረ ናብ ሓደ ሓያል ሱፐር ፓወር ዘምፃኢ ቭላድሚር ፑቲን ስለምንታይ ሪስፔክት ዘይህብዎ ስለምንታይ ዘይፈትዎ ወይ ዘየንቕዎ ቁጠብኦም ፅልዋናቶም ኣብ ቴስዓታት ኣብ መሬት ረማዕ ኢሉ መይትሉ ኣብ ዝነበረ ካብኡ ወሲዱ ሎሚ ንኣሜሪካ ትወዳደራ ጥራይ ዘይኮነስ ብወታደራዊ ሓይሊ ኣብ ስርያተ ሽና ዘላ ሃገር እያ እንተበልና ራሽያን ፑቲንን ምግናን ኣይኮነን ምክንያቱ ኣብ ዩክሬን ንኩሎም ሃገራት ፈተውታ ኔቶ ይትበል ጃፓን ይትበል ሰሜን ደቡብ ኮርያ ይትበል ንኩሉ ኣሰሊፋ ኣሜሪካ መፅያ ንራሽያ ንፑቲንን ክስዕር ኣይከኣለትን ስለዚ ክስዕር ኣይከኣለትን ጥራይ ዘይኮነሲ ትሰዓር ኣላ ጥራይ ዘይኮነሲ ንድሕሪ ሕጂ እውን ምስ ራሽያ ክወዳደሩ ከም ዘይክእሉ ይርድኦም ኣሎ ኣብ ራሽያን ኣብ ዩክሬን ጥራይ ዘይኮነ ኣብ ኣፍሪካ መፅዩ ኣብ ነፍሲ ወከፍ ድርኩኺት የውፅኦም ኣሎ ስለዚ ንቭላድሚር ፑቲን ዘየኽብርሉ ምክንያት እንታይ ኣለዎም ራሽያውያን ሃገሮም ካብ ድኽነት ናብ ሃብቲ ትመፅእ ኣላ ኢንዱስትሪታት ናቶም ቴክኖሎጂ ናቶም ብካልእ ሓይሊ ነፍሶም ከም ዝኽእሉ ገይሮሞም እቲ ዝበርተ እገዳ ኣብ ታሪክ ወሪድዎም ከሎ ድማ ቁጠባናቶም ልዕሊ ኤውሮጳን ኣሜሪካን ከምዚ ዓቢ ይገብሮ ኣሎ ስለዚ they have common sense እዝኒ ቭላድሚር ፑቲን ከኽብርዎን ክፈትውዎን ልዕሊ ኩሉ ድማ ርግእቲ ሃገር ሃርሞናይዝድ ፍልልያታ ብዙሕ ፍልልያት ዘለዎ ሃገር እያ ራሽያ ማለት ሓደ ዓይነት ህዝቢ ሓደ ዓይነት ቋንቋ ገለ ከይመስለኩም ኣስላምን ክርስትያንን ከምኡ ድማ ዝተፈላለየ ዓይነት ዓለታት ሕብረ ብሄራት ዘለዋ ህዝቢ እያ ግን ንኩሉ ራሽያዊ መንነት we are Russians ካልእ ነገራት ፍልልያት ኣለና ግን ሓደ መንነት ሓደ ሃገራዊ መንነት እዩ ዘለና እሱ ድማ ንሕና ራሽያውያን ንበሃል ሓንቲ ባንዴራ ኣላትና ሓንቲ ሃገራዊት መዝሙር ኣላትና ብምባል ነቲ ህዝቢ ኣብ ሓደ መስመር ደው ኣቢሉ ሕብርቲ ሃገር ክሃንፅ ስለ ዝኻለ ፍርህናቱ እዩ እዚ ኩሉ ዘዛርቦም ዘሎ እሱ ጥራይ ግን ኣይኮነን ብሃገራዊ ክብርናቶም ብሃገራዊ መዝሙርናቶም ብኩሉ ድማ ኩሩዕ ህዝቢ እዩ ሃኒፁ ዘሎ ቻይና ልክዕ ከምኡ ሃገራዊ መዝሙሮም ሓፊሎም ገሊኦም እናነብዑ ገሊኦም ካብ ልቢዮም ዝይሙ ኣብ ኣሜሪካ ከምኡ የለን ከማን ገለ ክፋል ናይ ኣሜሪካ ኣሎ ኤውሮጳ ሃገራዊ መዝሙር ዝበሃል ኣይፈልጥዎን እዮም ናሽናል ቲም ኩዕሶ እግሪ ናይ ፈረንሳ ኸይድ ሃገራዊ መዝሙር ኣይዝመርን እዩ ኣይግድሶምን እዩ ካብ ዝተፈላለዩ ዓለም ዝመፁ እዮም ናይ ፈረንሳ መዝሙር ክዝምሩ ደስ ኣይብሎምን እዩ ሃገራዊ ጋንታ ናይ ስዊስ ከምኡ ነቲ መዝሙር ናይቲ ሃገር 5-6 መበቆሎም ካብ ኣልባንያ እዩ ነይሩ ቅድሚ ዝተወሰነ ዓመታት 2-3 ዓመት ማለት እዩ ስለዚ ናይ ራሽያ መዝሙር ክዝምሩ ይደልዩን እዮም ባይ ዘ ወይ ሓደ ካብቶም ናሽናል ተፃወቲ ናይ ስዊስ ሓዉ ንዑ ወድቡ ነድዩ ንኣልባንያ ይፃወት ነይሩ ስለዚ ስድሩ ዲቕ ዝበለ ናይ ኣልባንያ ተሪር ስምዒት ስለ ዘለዎም ናይ ስዊስ ሃገራዊ መዝሙር ክዝምር ኣይክእልኒ እንታይ ማለት እዩ ሕማቕ ማለት ኣይኮንኩን ብሓፈሻ ግን ራሽያ ይኹን ቻይና ሓያል ሃገራዊ መንነት ሃኒፆም እዮም ኤውሮጳውያን ነይርዎም ባዕሎም ኣላሕሊሖም እዮም ሕጂ ግን ክሃንፅዎ ክፍትኑ እዮም ምክንያቱ ንኣትዎ ዘለና መድረኽ ሓያል ሃገራዊ መንነትን ፓትሪዮቲዝም ጅግንነትን እንተዘይብልካ ነዚ ዝመፅእ ዘሎ መድረኽ ንክሰግሮ በዳሂ ክኸውን እዚ ድማ እዩ ንራሽያ ከም ዝፀልዋ ዝገብሩ ዘለዉ ሓንቲ ኣገዳሲት ቪድዮ ክበኩም እየ ድሕሪ እዚኣ ብሃገርና ኣብትናትና ብዙሕ ኣለና ውሽጣዊ ጉዳያት ሎሚ Now to our former Moscow correspondent Nick Holsworth, who joins us now from Berlin. Nick, Putin may be getting a new mandate officially today. ሓንቲ ነገር ክንርኢ ኣብዚኣ ብዛዕባ ራሽያ ካብኡ ከይወፃና ከለና ኣብዚኣ Now let's look at እንታይ ክንርኢ ደልየ ኣለኹ እቲ ውግእ ኣብ 2022 ምስ ተጀመረ ኣብ ራሽያ ዘጋጠመን ሕጂ ዘጋጥም ዘሎ ንረአዩ ዩክሬን ውግእ ምስ ጀመረ ብዙሕ ህዝቢ ሃዲምዋ ሎሚ ድማ በፍንጫ ክመልስዎም ይደልዩ ኣለዉ ራሽያውያን ከብኸመይ ይምለሱ ኣለዉ ንዓዶም ረአዩ እዚ ድማ እዩ ንኤውሮጳ
ፈጺሙ ክዋሓጠሎም ዘይከኣለ ዘሎ Russia, things have been chaotic in the country for a while. It has been at war for over 2 years against its neighbor Ukraine. Ukraine is backed by almost every Western country. The West keeps imposing sanctions on Russia and anyone working with Russia. What has been the result? Despite the unprecedented challenges we faced over the past few years, እንታይ ትብል ፀኒሓ ዩክሬንን ራሽያን ውግእ ካብ ዝኸፍታ ጀሚረን ምዕራባዊ ዓለም ልክዕ ከም ሓደ ኣብ ሓደ ቦታ ኮፍ ኢሉ ንራሽያ ኣብ ምኹናንን ኣብ ምእጋድን ኩሉ ዓይነት ደገፍ ንዩክሬን ኣብ ምሃብን ከምኡ የለን ከምኡ ተራእዩ ይፈልጥን እዩ ስለዚ ከም ኢድን ጓንትን ኮይኖም ንዩክሬን ኩሉ ዝከኣሎም ገይሮማ ዩክሬን ትበሃል ድማ ዝተፈትወት ሃገር ከም ትኸውን ገይሮማ በሚድያ ናቶም ራሽያ ድማ በንጻሩ ሰይጣን ዝኾነ ሃገር ሕማቕ ጨቋኒ ገባቲ ሃገር ገይሮም ክእምንዋ ፈቲኖም ንዓለም ራሽያውያን ኣብቲ መጀመርያ በቲ ፕሮፓጋንዳ ናይ ምዕራብ ተሰኺሮም ወይ እውን ነቲ ውግእ ፈርዮም ብዙሓት ካብቲ ሃገር ወፂኦም ሃዲሞም ንቁጠባ ናይ ራሽያ ድማ ረማዕ ከብልዎ ብወታደራውን ብቁጠባውን ዓብይ ፕላን ገይሮም ክፃወቱ ጀሚሮም እቲ ዘጋጠመ ሪያሊቲ ግን ነዚ ይመስል despite the unprecedented challenges we faced over the past few years, positive trends are strengthening in the domestic economy. As you know, Russia's GDP increased by 3.6% last year, and the statistics for the first months of this year show that it continues to show good rates. That was Russian President Vladimir Putin. He was speaking at a business forum a few days ago. He expects decent economic growth this year as well, following the 3.6% growth seen in 2023. And this is ሓደ ካብቲ ቀንዲ ኣገዳሲ ፕላን ናይ ኤውሮጳ ዝነበረ ብወታደራዊ ሓይልን ራሽያ ንምስዓር ጥራይ ኣይኮነን እሱ ከቢድ ምዃኑ ይፈልጡ ነይሮም ምክንያቱ ራሽያ ሓያል ወታደራዊ ተበግሶም ዘለዋ እታ እንኮ ንሶም ኣቕሊሎም ዝረኣይዋ ቁጠባ ናይ ራሽያ ሙሉእ ኤውሮጳን ኣሜሪካን ብሓደን ተሰሪሑ ንዓለም ድማ ብጎድኖም ክገብሩ ተኽኢሎም ብቁጠባን ተረኽሚሾም እሞ ብወታደራዊ ሓይሊ ነዊሕ ክቕፅል ኣይኮነን ዝብል ኣገዳሲት ካልኩሌሽን እያ ነይራቶም that's why ድሕርቲ ውግእ ብጅማሩ ኣብ ሓፂር ግዜ ሰፊሕ ዝኾነ እገዳ ዝጀመሩ ዕላማ ናቶም ድማ ነቲ ቁጠባ ናይ ራሽያ ረኽመሽ ኣቢሎም እቲ ህዝቢ ተላዒሉ ንፑቲን ካብ ስልጣን ካልዮ ሽዑ ድማ ፋሕፋሕ ክትብል እቲ ሃገር ከም ድሌቶም ድማ ክፃወቱላ ከምቲ ሕብረት ሶቪየት ፋሕፋሕ ምስ በለት ኣብ ብዙሓት ሃገራት ዝመቐልዋ ነታ ተሪፋ ዘላ ራሽያ ድማ ኣብ ብዙሕ በቲኖም ከም ድሌቶም ክግብትዎ እዩ ነይሩ መደብ እንታይ ካጋጢሙ ኣይጋጠመን ቁጠባ ናይ ራሽያ ኣብ 2023 እቲ IMF ዝበሃል ኢንተርናሽናል ሞኒተሪ ፋንድ 3.6% ከም ዝዓብየን ኣብዚ ዓመት 2024 እውን ከምኡውን ብኸባቢኡ ክዓቢ ከም ዝኽእልን ኣተንቢህሎ ስለዚ እዚ ድማ ካብቲ ካልኩሌሽን ናቶም ወፃኢ ኮይኑ Putin throwing some unverified numbers around. Western institutions have given similar reports, 3.6% growth in 2023. That's for Russia, 3.6% despite an ongoing war, and it's about to get better for Russia. This year, they're expected to grow faster than all advanced economies, even the US. What is fueling this rapid growth? The war economy, a military-industrial complex working on overdrive. But another factor is also playing a part. The return of Russian nationals. People who fled the country are making their way back home. Back in 2022, when the Ukraine war began, thousands of people fled Russia. Some took the first flights out of Moscow or St. Petersburg. Others... So, ቁጠባ ናይ ራሽያ ፅቡቕ ሕጂ እውን ክዓቢ ምዃኑ ተነጊሩ ብዙሕ ምክንያታት ክወሃበ ይኽእል እዩ እሱ ሓደ ካብቲ ቀንዲ ምክንያት እቲ ሚሊተሪ ኢንዱስትሪያል ኮምፕሌክስ በሃል ብዙሕ ኢንቨስትመንት ኣብ ሚሊተሪ ክትገብር ትኮይንካ ብዙሕ ኢንዱስትሪ ክትሃንፅ ኣለካ ብዙሕ ገንዘብ ኢንቨስት ክትገብር ኣለካ እዚ ድማ ህዝቢ ኣብቲ ሃገር ከም ዝሰርሕ ካምፓኒታት ናይቲ ሃገር ከም ዝሰርሕ እቲ ቴክኖሎጂ ንምዕባይ ብዙሕ ተዋስኦ ናይቲ ሃገር ስለ ዘድሊ ልክዕ ከምቲ ኣሜሪካ ንዩክሬን ንሕግዝ ኣለና እናበሉ ኣብ ቁጠቦም ኢንቨስት ብምግባር ስራሕ ንፈጥር ኣለና እናበሉ ዝጀሃሩ ራሽያ ድማ ወታደራዊ ሓይልናታ ክትዕይል ከላ ስራሕ ዕድላትን ነቲ ቁጠባ ከም ዘስፋፍዕን እያ ትገብሮ ዘላ እዚ ድማ ነቲ ቁጠባ ከም ዝዓቢ ይገብሮ እሱ ጥራይ ግን ኣይኮነን ድሕርቲ ኩናት ብዙሕ ህዝቢ ራሽያ መንእሰይ ናይ ራሽያ ፈሪሁ ዝሃዲሙ ዝነበረ ኣብ ካልእ ዓለም ብሰንኪቲ ኣብ ልዕሊ ራሽያ ዝግበር ዘሎ ፕሮፓጋንዳ ፀለመ ክፍኣት ራሽያውያን ኣብ ዓለም ከም ዝፅልኡ ስለ ዝተገበሩ ስለ ዝመረሮም ኩሎም ናበይ ንዓዶም ይምለሱ ኣለዉ This is very important message. ዩክሬናውያን ንዓዶም ንኸይመለሱ እዚ ኩሉ እናተጠቃዓሎም ኩሉ ኣይንመለስን እዮም ዝብሉ ዘለዉ ራሽያውያን ግን ንዓዶም ክምለሱ ይግደዱ ኣለዉ ስለምንታይ ዓለም ሙሉእ ፅቡቕ ስለ ዘይተቐበለቶም ኣብ ዓድና ሕሸና ዓድና እያ ትክክለኛ መንገዲ ሒዛላ ክብሉ ጀሚሮም ኤርትራ ድማ ከምቲ ንሪኦ ዘለና ኣብ ብዙሕ ዓለም ኤርትራውያን ብዙሕ መስገድላት መዓልቲ ናፅነቶም ከየብዕሉ መዓልቲ ሰማዕታቶም ከይዝክሩ ካልእ ነገራት ንኸይገብሩ ብዙሕ ብድሆታት የጋጥሞም ኣሎ እዚ ብድሆ እዚ ድማ ውዒሉ ሓዲሩ እንታይ ዝገብሮ ዘሎ ኤርትራውነቱ ንክዕቅብ ሃገራውነቱ ንክዕቅብ ህዝቡ ንክፈቱ ሃገሩ ንክፈቱ ታሪኹ ንክደስስ እዩ ዝገብሮ ዘሎ እምበር ካብ ሃገሩ ከም ዝሃድም ኣይገብሮን እዩ ዘሎ ስለዚ እዚ ኣብ ራሽያ ንሪኦ ዘለና ኣብ ገለ ፖይንት ኤርትራውያን ዝገብርዎ ዘለውን ብሕጂ ድማ ብዝለዓለ ስኬል ክገብርዎ ዝኽእሉ እዮም ንስማዕ እያ እዚኣ left by road, crossing into neighboring countries like Georgia or Kazakhstan. The people fleeing were often military-aged men who were afraid of getting conscripted. But there were others too, people who disagreed with the war, who ideologically opposed Putin.
They thought they would flee rather than live under him any longer. And at that time, Putin had described them traitors. More than 1 million people left Russia in 2022. First in February, when the war was announced, and then in September, when Putin mobilized 300,000 reservists. Most of the people who left were relatively young, of fighting age. But this also means that they were also working age. So a chunk of Russia's workforce fled. So, ኣብቲ መጀመርያ ትውግእ ክጅምር ከሎ ከባቢ 1 ሚሊዮን ዝኸውን ህዝቢ ብፍላይ ድማ መንእሰያት ነቲ ሃገር ገዲፎም ከም ዝሃደሙ ወይ ከም ዝኸዱ ፑቲን ድማ እዚኣቶም ስካምስ ወይ ከዓ ንሃገር ወይ ከዓ ነቲ ህዝቢ ኣብ ግዜ ጥቕሙ ጥራይ ኣብ ግዜ ፅቡቕ ጥራይ ዝደልዮ ኣብ ሕማቑ ኣብ ሽግሩ ዝሃድም ስካምስ ወይ ከዓ ፌክ ዝኾኑ ኢሉ ረቂቦም ከም ዝነበረ እዩ ዝንገር። ሕጂ ድማ ድሕሪ 2 ዓመት ቀንዲ መንእሰያት እዮም እዚኣቶም ድማ ኣብቲ ቁጠባ ኣበርክቶ ዘለዎም ከምኡ ድማ ነቲ ሃገር ኣድላይ ዝኾነ ባእታ እዩ። ኣብ ካልእ ዓለም ልዕሊ ሚሊዮን ዝኸውን ህዝቢ ራሻዊ ሃዲሙ ነይሩ ሕጂ ንሃገሩ ይምለስ ኣሎ። እንታይ ስለ ዘጋጠመ ንሓን ንርአዮ ንስማዓዮ ናብ ምሳና ብዙሕ ዝተሓሓዝ ዘለዎ ኩነታት እዩ። The nation in 2022. They could have contributed to the economy had they stayed. Their absence slowed Russia's growth down. But now things have changed. These Russians are going back home. There are a number of reasons for that. Some could not make a living abroad. They tried to start afresh, it did not work out, so they went back. Others are being forced to go back. Their resident permits have been expiring and countries are wary about reviewing them. Even places that initially welcomed Russians like Turkey. At present, there are about 60,000. So, እዚ ሰብ እዚ ስለምንታይ ናብ ዓዱ ዝምለስ ዘሎ ንዝብል ብዙሕ ምክንያታት እዩ ዘለዎ። ሓደ ኣብቲ መጀመርያ ኣብ ልዕሊ ራሻውያን ዝተገበረ ፕሮፓጋንዳ ክሳብ ሕጂ እውን ዝቕፅል ዘሎ እዞም ሰባት እዚኣቶም ኣብ ካልእ ቦታ ብውሑስ መንገዲ ብሰላም ክነብሩ ስለ ዘይክእሉ ተፀላዕነት ናይ ራሻውያን ንዓበየ ስለ ዝኸደ ኢቭን እቶም ዝቕበልዎም ዝነበሩ ዌልካም ዝብልዎም ዝነበሩ ሰባት እውን ኣብኡ እውን እቲ ፐርሰፕሽን ሚድያ ናይ ምዕራብ ዝኽተል ሰብ ስለ ዝኾነ ፊልም ድዩ ሾውስ ድዩ ገለመለ ናይ ኩላቶም ራሻውያን ብኩሉ እናተፀልኡ ስለ ዝኾኑ ዘሎ እቲ ፕሮፓጋንዳ ናይ ምዕራባዊ ሚድያ ኣብ ልዕሊ ራሻውያን ብብርቱዕ ስለ ዝዛረብ ዘሎ ተፀላዕነት ናቶም ስለ ዝኸይድ ዘሎ እዞም ሰባት እዚኣቶም ኣብቲ ዘለዎ ቦታ ዋላ እተን ሃገራት ከማን ፅቡቕ ዝኾነ ተቐባልነት ወረቐት እውን ክህብዎም ስለ ዘይከኣላ ስለ ዝመረሮም ናብ ዓዶም ክምለሱ ይግደዱ ኣለዉ። ጌስወት ኤርትራውያን ኣብ ብዙሕ ሃገራት ናይ ዓለም ተፀላዕነት ንዓበየ ዝኸይድ ዘሎ ፖለቲከኛታት መሳርሒ ናይቲ ኣጀንዳኦም ይገብርዎም ኣለዉ። ካልእ ድማ ኣብ ልዕሊ ኤርትራውያን ኣብ ልዕሊ ኤርትራዊ መንነት ተኣውጁ ዘሎ ኩናት ነቲ ህዝቢ መመሊሱ ሃገሩ ከም ዝፈቱ መመሊሱ ታሪኹ ከም ዘኽብር መመሊሱ ንዓዱ ከማዕብል ሓላፍነት ከም ዝስምዖ እዩ ዝገብሮ ዘሎ። ካብዛ ናተይ ርእቶ ትፍለጥ ርእቶ ዘላቶ ሓሳቢ ይግለፅ፣ ምዝያ ናተይ ዝሰማማዕ እውን ሓሳቢ ይግለፅ። ምክንያቱ መጠን ብዙሕ ዓለም ዝፀላእትካ መጠኑ ሃገርካን ህዝብኻን ክብርታትካን ንኽትዕቅብ ስለ ዝገብረካ። ንቐፅል። Russians in Turkey. In 2022, the number was as high as 132,000 Russians. Less than half the Russians who went to Turkey have remained after 2 years. And this is the case in a lot of countries, even friendly ones like Armenia or Kazakhstan. Kazakhstan had 146,000 Russians in 2022. By the end of last year, about 80,000 remained. That number would have gone down further in the last 4 months. So it seems that some host countries have been pressuring Russians to go back home. That's the second reason why they're heading home. There's also a third reason: discrimination. Think about the war in Ukraine. Think about how it has been portrayed. Putin versus the West. So, ብሓፈሻ እቲ ስደት ኣብ ስደት ዘሎ ራሻዊ ኣብ ዓዱ ከም ዝጥዕሞ ይርድኦ ኣሎ። ተመሳሳሊ ድማ ንብዙሓት ስደተኛታት ብፍላይ ኣብ ተፀላእቲ ሃገራት ዘለኻ ኤርትራውያን እቲ መጀመርያ ክምፅእ ከለና ክብሪ ይወሃቦ ነይሩ፣ ሽግር ኣለና ይበሃል ነይሩ። ኣብዚ ዝሓለፈ 5-6 ዓመታት ተመሊስካ ተሪኻዮ ግን ኣብዚ ኸድካ ሃገር ብጣዕሚ ኣሉታዊ ዝኾነ ብፍላይ ድሕሪ እቲ ኩናት ናይ ትግራይ ድማ ብዙሕ ኣብ ልዕሊ ኤርትራውነት ዝወሩ ዘሎ መጥቃዕቲ፣ ፀርፊ፣ ዘለፋ ከምኡውን ብፖለቲከኛታት ሕሉፍ ሓሊፎም ኣብ ውራይ ናይ ኤርትራ ብእምንን ብደንጎላን ተሓሪሞም ከብቅዑ እዚኣቶም ንዲክታቶር ዝሰግድዮም ንከምዚ ዝገብሩ እዮም። ሓደ ካብቶም ፖለቲከኛታት እውን ሃገራዊ ክብሮም ባህሎም ክዕቅቡ ብሓደ ክሕጎሱ ዝደልዮም ክብል ኣይትሰምዕን ኢኻ። እዚ ድማ ውራይልካ ፀለማ ኣብቲ ልዕሊ ኤርትራውያን ስለ ዝተበገሰ ዳ እምበር ኤርትራዊ ብዝኾነ ይኹን መንገዲ ብሓደ ተኣኪቡ ኣብ ትሕቲ እቲ ሃገር ሕጊ ናይቲ ሃገር ዘፍቅዶ ክሳብ ዝኾነ ብሓደ ተኣኪቡ ብሓደ እንተወዓለ ደርፊ ናይ ዓዱ እንተሳዕስዐ ልክዕ ከምቲ ኤርትራውያን ዝገብርዎ ተጋሩ እንድሕር ገይሮም ዝቃወሞም ሓይሊ የለን ወይ ዝዛረቦም ሓይሊ የለን። ቆልዑ ናቶም ብረት ሒዞም ገለመለ ናይ ብረት ምልክት እናገበሩ ስምዒታዊ ወታደራዊ ሓይሊ ናይ ቀደም ደርፍታቶም ይገብሩ እዮም። ንዖም ዝዛረብ ሓይሊ የለን። ኣብ ኤርትራውያን ክኾን ከሎ ግን ስፔሻል ታርጌት እዩ ዝረአ። ከምኡውን ካልኦት ኣሕዛብ ኩሉ ግዜ ነቲ ናይ ወታደራዊ ታሪክ ናቶም ዘንፀባርቕ ይገብሩ እዮም። ዩክሬናውያን ይገብሩ እዮም፣ ካልኦት ህዝቢ እውን ይገብሩ እዮም። ኣብ ኤርትራውያን ግን ፍልይ ብዝበለ ታርጌት ዝገበረ ነቲ ህዝቢ ዘጥቅዕ ኣሎ። እዚ ድማ ኣካል ናይቲ ኣጀንዳ እዩ። ሕጂ እዚ ኩሉ ሰጊርና ኣለና ናይ ራሻ ምስቲ ንሕና ንኸዶ ዘለና ተመሳሳልነት ንሪኦ ኣለና። እዚ ድማ ነቲ ህዝቢ መመሊሱ ከም ዝሕይል እዩ ዝገብሮ እምበር
آيات كموني جي نابت لوكال نيوز كملسينا بزح أرسل سلزلني باب حد نارانا يخن كيت دليل لهم مجبريا بزي زوباوي حبريتا كما مجماري مسجاجر تكوننا. International media reports that the Sudanese Armed Forces, SAF, employs foreign mercenaries. We have documented evidence that forces from the Tigray Liberation Front, TPLF, previously accused of committing atrocities in Ethiopia, are now fighting alongside the SAF and its allied militias linked to the terrorist former regime. So, ናይ ሱዳን ሓድሽ ሓበሬታ ወፂሎ ገለ ካብቶም ዕጡቃት ሚሊሻ ወይ ድማ ራፒድ ሰፖርት ፎርስስ ዝበሃሉ RSF ዝበሃሉ ብጀነራል ሕሜቲ ዝምርሑ ሓድሽ ክሲ ውፅኦም ኣለዉ ንሱ ድማ ዕጡቃት ሰራዊት ካብ ህወሓት ምስ መንግስቲ ሱዳን ኮይኖም ይሃርሙና ኣለዉ ዝብል እዩ ናይ ብሓቂ ድንግርግር ዝብለካ ፖለቲካዊ ምዕባለታት ኢና ንርኢ ዘለና ብኢትዮጵያ ስለዚ ምስ መንግስቲ ናይ አልቡርሃን ኮይኖም ወይ ከዓ ምስ ሰራዊት ናይ ሱዳን ተሰሊፎም እዞም ዕጡቃት ጉጅለ ናይ ህወሓት ንዓና ነቶም ሕሜቲ ናይ ሕሜቲ ሓይልታት ይሃርሙና ኣለዉ ዝብል ክሲ ኣብ ትዊተር ኣስፊሮም ኣለዉ ነዚ ዝገልጽ ብዙሕ ውስውስ ናይ ጂኦፖለቲካ ዝካየድ ዘሎ በናይ ጀሚርካ በናይ ከም ትውደውን ኣይፍለጥን እዩ እዚ ጉዳይ እዚ ድማ ቅድሚ ሕጂ ምስ ሰራዊት ናይ ሱዳን ዝኾነ ምትሓሓዝ ነይርዎ ዶ ኣይነበሮን ፕሬዚደንት ኢሳያስ ኣብ ገለ ክፋል ጠቂስዎ ነይሩ ክንሪኦ ኢና The SAF continues to make use of jihadist forces associated with terrorist networks and armed mercenary groups. Since the start of this war on April 15, 2023, the SAF has actively sought assistance from foreign mercenaries and entities across multiple countries. These external forces have supported the SAF in diverse roles, including operations involving the Air Force, engineering. So, እንታይ ዝብል ዘሎ እቲ ናይ RSF ወይ ድማ ናይ ሕሜቲ ሓይሊ ዘውፅኦ ዘሎ ክሲ ህወሓት ሰራዊት ናቱ ንምስ መንግስቲ ሱዳን ዕሱባት መርሰነሪስ ማለት ብገንዘብ ዝተዓሰቡ ብገንዘብ ዝኽፈሉ ሰራዊት እውን ክኾኑ ይኽእሉ እዮም ምስኦም ኮይኖም የጥቅዕዎም ከም ዘለውን እዚ ድማ ነቲ ናይ አልቡርሃን ሓይሊ ክሳዕ ክንደይ ጠፊሹ ከም ዘሎን ናብ ካልኦት ሓይልታት ሓገዝ ይደሊ ከም ዘሎን እዩ ክሲ ዝፍጠር ዘሎ እዚ ናይ RSF ሓይሊ ብብዙሕ ወገን መጥቃዕቲ ይወርደሉ ሕጂ ብፍላይ ብዓለም ለኻዊ ዜና ሓደ ካብቲ ኣብዚ ቀረባ እዋን ዝረኣናዮ ምዕባለ መንግስቲ ሩስያ ብስፔሻል ኤንቮይ ናቱ ምስ መንግስቲ ናይ ሱዳን ወይ ከዓ ምስቶም ናይ አልቡርሃን ሓይሊ ሓደ ፍሉይ ውዕል ክፍፅም ከም ዝደሊ ዘሎ ኣብ ሓንቲ ጋዜጣ ናይ ሱዳን ወፂኡ ነይሩ እቲ ትንተና ድማ ራሽያ ምስ ሱዳን ሓድሽ ስምምዕ ክትገብር ትደሊ ከም ዘላ እዩ ዝገልጽ ኣብቲ ስምምዕቲ ድማ ንመንግስቲ ነቶም ሰራዊት ናይ ሱዳን ወይ ድማ ነቶም ጀነራል አልቡርሃን ዝመርሖም ንዓታቶም ወታደራዊ ሓገዝ ክትገብረሎም ከም ትኽእልን ካልእ ደገፍ ክትገብረሎም ከም ትኽእልን ከም ኣምሳያ ናቱ ድማ ኣብቲ ገማገም ናይ ቀይ ባሕሪ በይስ ክብዋ ከም ትደልን ገሊፃ ኣላ እዚ ዘረባ እዚ ብዙሓት ሓይልታት ሱዳን ሕራይ ኣይበለትን ኣላ ብብዙሕ መንገዲ ግን ክዘዋወር ኢና ንሪኦ ዘለና ኣብቲ ቀደም ናይ ራሽያ ሓይሊ ምስ መን ተሰሊፉ ሎ ብትክክል እውን ኣይፍለጥን እዩ ነይሩ እቲ ቅድሚ እዚ ኩናት ምጅማሩ እቲ መንግስቲ ሱዳን ወይ እውን አልቡርሃን ዝመርሖ ዘሎ ሓይሊ ካብ ቀደም እውን ምስ ራሽያ ርክብ ክገብር ፈቲኑ ከም ዝነበረን ኣሜሪካ ኣብ መንጎ ምትትታው ጌራ ከም ዝበተነቶ እቲ ናይ UAE ሓይሊ ድማ ነዚ ናይ ሕሜት ሓይሊ ይሕግዞ ከም ዘሎን ከም መራያናቱ ድማ ብዙሕ ግዜ ኣብ ኣዲስ ኣበባ ከም ሰራየን ሽምግልና ሓደ መንግስቲ ክትፈጥር ከም ዝፈተነትን እውን ዝዝከር እዩ ኣብዚ ሕጂ እዋን ግን ራሽያ ዋላ እኳ ምስ UAE ጥቡቅ ዝምድና እንተልዋ ምስ ሰራዊት ናይ ሱዳን ልዕሊ ኩሉ ድማ ኣብዚያ ከነሰብለላ ዘለና ናይ ራሽያ ካልኩሌሽን ቀንዲ ኣገዳስነት ኣብ ቀይሕ ባሕሪ በይዝ የድልያ ኣሎ ስለዚ ምስ ኤርትራ እንታይ ስምምዕ ይገብሩ ኣለዉ ኣይ ዶንት ኖ ምስ ሱዳን ግን ሕጂ እውን ቅድሚ ሕጂ ዝጀመርዎ ዲል ኣብ በይዝ ናይ ቀይ ባሕሪ ይደልዩ ከም ዘሎ እውን ሱዳን ድማ ተስፋ ሂባቶም ከም ዘላ ከም መራያናቱ ድማ ንዓታቶም ወታደራዊ ሓገዝ ክገብሩሎም ከም ዝኽእሉ ዝገልጽ ሓበሬታ ኣሎ ንመለስ ሕጂ ኣብዚ ክሲ ናይ ህወሓት ከምዚ ክገብር ይኽእል ዶ ኣብ ከምዚ ኢዱ ከሳትፍ ይኽእል ዶ ንዝብል እስኪ ኣብዚ ሓንቲ ቪድዮ ረኺበ ነይረ ንስማዕ እያ ሰላም ፕሪቶሪያ ኮይንካ ብቀረባ ይስርሐሉ ከም ዘሎ እውን ኣረጋጊጾሎም ኣብዚ ሕጂ ሓድሽ እንታይ እዩ ብየካቲ ኣብ ንሰሜን ንደቡብ እናጠመትካ ዝግበር ኩናት ብምዕራብን ብምብራቕን ከዓ ግንባራት ክትከፍት ክትክእል ኣለካ ነዚ ናይ ሳልሳይ ናይ መወዳእታ ምድላዋት እዩ ኣብ መሬት ሱዳን ተገብረ ምድላዋት ብዓቕም ደረጃ እንተሪኢኻዮ ገጂፍ እዩ ብጣዕሚ ምክንያቱ ናይ ምዕራብ ግንባር ክኽፈት ኣለዎ ኮሪዶር ክኽፈት ኣለዎ ዝብል ስትራቴጂያዊ ተሓሳስባ ኮት ኣንኮት ማለት እዩ ስለዚ ካብ ማዓስከራት ስደተኛታት ሰብ ኣክብ ኣብ ዓቃብ ሰላም ዳርፉር ኣብ ካልእ ከይዱ ዝነበረ ኣኪብካ ምፃየቡ
كان بحدش ودب حدش سراويت هناس مالتي بوغن معراب كاب السودان تبقيس كا جنبارنا مخفات مالتي بمبرعكم جيبوتي تاي تقبر تدالو بزي تنقصاص تبل ابتدوبات دلو ناي اتنيكات غريچتات تمزمز تبل نسوين جنباري نغزارسو ስለዚህ بسميانين دوبن طراي طمته ديكونا نزوين بدقه مصينو عود يحجز نت كوريدورات زخفت مدلاوات تقبر على كاتب عيلو درجه تسريحلو لعلي شدش تورح دغون مدلاوات تغيرو اصوار باير دمص بليتي بتفلاليه منقدي خالي مسالطيات بهالنتي ناي تخص قلبت كحيل تبعيل دعتوا وجن مودات يبلو كم ذات روايهم بريزنت سياسة اوريدي تزاري بلنيرو زي حجي اذا حقناتات بمنقد السودان دوغلادو زبال ابت غزيو كينات ون تفتينو دسرحالو زنبره منقد كم زخونه يو زغلص انيهم اسكا حنت اب فويس اوف امريكا زوصات ريبورت ونسمع بجنرال حمدان محمد داغالو همتي زمرا حيلتاتو صصوها بدغاف سودان مواقعتو سراويت مكلخال سودان بناي دق عصبات غيرو يواقع الله كبل محبراوي قصعتو كسيسو مجلس تأهدو سراويت البرهان كاب قربابتي هاقرات دقاف وتادرات نمركاب كسرح سنحيو دحر مبال كما قصلتا على شو دما نعبالات سراويت زباويان حارنة تقراي هو حات أصلي شو واقع الله يلو مجلس سراويت صوصوها بدقاف اتوهم كاب تقراي تسلفهم يلوز خاصصهم عطقات بجنزب كمستعصبو إزخاصز اتأهدو كابتهم بجنزب تعاسيبهم زواغو بزحات مماتهم كتاكس كالو رئيساتات دما ورحات حدارن تحساس بجنزب كمستعصبو إزخاصز اتأهالو كابتهم بجنزب تعاسيبهم زواغو بزحات مماتهم كتاكس كالو رئيساتات دما ورحات حدارن تحساسن نايز حلف عامت ناب عدوم ملآخو سلا حبريتو كمزرا خبا يحبر أبزو قدا ملكتو قزيام محدار كل التقراي من لاشي بالله مجلس قزيام محدار كل التقراي وحات بوليتكا ودب دا أمبر ناوت سوراوت يبلون دحر مبال نتخسي فصوم مسارة ألبو كبل ناسيقو أسعبو نما بناي وصايا متتاوات عنوات زورادو حزب تقراي سعبين تالقا مئتاو زرداءن أب حدقا وديقون هالو مسألة اللي زخونو حونة حزب السودان زفلتن بمخانو بمتكل زقامو إيلو نمملاس أب السودان زركبو تولادو تقراين كالق قداتن مس فيدرال منغست حبيرو يسرح مهلا تاريخ ممر اليوم هذا السند قدري كاب قدامي دحراي بتناي تمال كاب علوف تاريخهم كند زمهر حجونا له قدوالهم يفحروا علم الحالمون زي كون كبري علم عباي هذا زخلينا بحري دمو مسيدنا يوم كاب تنكبو نبري عباي رحبوا واحد يرايا عمري عندنا شعبية خمتنا يتمال عندنا شعبية خمتنا يتمال زي ارتيكل زي ازرابي تارس خينا الله ፖለቲካ ኩነታት ውሽጣዊ ጉዳይ ናይ ኢትዮጵያ ዘሎ ብፍላይ ምስ ናይ በዓል ጽምብል ብምግባር እቲ ፕሮፓጋንዳ ከም በሐድሽ መልክዓቱ ቀይሩ ተመሊስሎ እስከ ናፍቲ ማሕበራዊ አዘራቢ አርሳ ዘሎ ክንሰግር ሓደ በሓደ እናራና ይንከይድ በዚያ ክንጅምር ኢና على العالم تردي كريم تقارنا يا ركلام كيف أراد مصح عني هيك تقرب نفسي كدانا رخير نايت قريبا ديرا كويني بزخونه اتاهم زتقبر زلها مالتي تسم لبخ هايستي اولك ما بتعمي دس زولا زلو فرحي روشا ود سب يقنس يز ነገር ዝብዞ ሰخው يا ولادنا هم دارجيرنا هات صباح مصز قد عغرغرنا እንኳን ደስ ዝበለኩም ዘብል ነገር ኮይ ነገር ዝተቀጽይሉ በቃ ምንም ረብሻ አገርግረ ይለም ምክንያቱ ህዝብ ተተፋፋቲው ህዝብ ተጠንኪሩ ማን ሁሉ ዓድ ሆይኑ በሰላም ሳይሉ ታግሲና So I don't even understand these people. እንታይ ይብሉሎ ባንዴራ ናይ ትግራይ ተኸዲና ላታ ኤርትራዊት ጓል እዮም ዝብሉ ዘለው let me clarify this thing ኣብዚ ውን ካለ ቪድዮ ረኺበ ነይረ ቅድሚ መገጋይና እስከንራያ ምትባል ቀሰተ እንታይ ዳኹን ግራ ባንዴራ ትግራይ ዳ ጌርክዳ ከመይዳ ወይ ከዓ ተዛንቆ
ريت زانو نسون بانديرانا غبرو انت يبل ما يودي زمايزي هو انا منتي راكم غيرا تاخذ قبرات باندير خير لا سخره ومزتيطا واي غزاب ايدن منش ما ايدن ديشما غروم كويو انت ابزوري اخم غيرا ليفاتو تبيچا بيچان قيحنا يتغارو بانديرا تفراريمم ديم ايرتران تግራይ تفراريمم وعل سلام بقى دراجي وق ورا وق ايسمعني لهم تفراريمم ديم كما يرى نسخم غيراتو تا ايدن كسته اذا خركور حجي ناب ايرترا تفضلوا اذا فيديو زي دستا اندفطرت لهم كومنت كصحف لا تبعت كم زي بلهم مخنياتو اذا فيديو زي انتريهم لايك انتيبهم حقراونتهم زحادو كونكم تسمعهم كني ادماس سخيب طبب ابصبيبنت حنت هاجر زبحال قشت قرينهم نتي بقنقان ببهلن بهايمانوتن بسلطانن معرض كونه حبرتسب صينهم نروحو زطمتو مخاني እንታይ ዝብል ዘሎ ሕጂ እዚ ካብ ልቡ ካብ ናቱ ኣተሓሳስባ ወላ ክላቶም ከምዚ ዓብ ልቦና ዘለዎም ንሳቶም ኪኖ ጽሊ ዝሓለፈ ኣተሓሳስባ ዝሓዙ በቃ ልዕሊ ካልኦት ንቕሓት ዝበፅሖም ይመስሎም እቲ ስለምንታይ ከምኡ ይመስሎም እስከ ነፍሲ ወከፎም እዚ ብዛዕባ ፍቕሪ ዝሰብኽ ቀደም ጽሊ ኣብ ሓንጎሉ መሊእዎ ስለ ዝነበረ ካብኡ ወፂአ ኢሉ ንነፍሱ ዝነቅፍ ዘሎ ሰብ ፕሮጀክሽን ይበሃል እዚ ፕሮጀክሽን ማለት እቲ ስኻ ዝነበርካዮ ምሕጂ ዘለኻዮ ካልኦት ሰባት ከማኻ ዝነበሩ ኮይኑ ስለ ዝስማዓካዩ ብዙሓት ሰባት ግን ቀደም እውን ጽልኢ ነበሮም እዚ ካብዚ ከማኻ ክልወጡ ዘይክእሉ ቀደም እውን ጽልኢ ስለ ዘይነበሮም ሕጂ እውን ዝቕየር ነገር ስለ ዘይብሎም ሕጂ ኣብዚ ስታይ ይብል ጸኒሖም بعلم قرقرم كدانا ريخي ديخي بانديرا ناي تግራዩ ኮይኑ ዘሎ ኢሉ اوكي fair enough كدان ناي بانديرا ناي تግራይ ناي يو اس بانديراውን ኣማሊኻ ክትገብር ትኽእል ኢኻ እሱ ፀገማይ መኾነን እንድሕር ናይ ብሓቂ ንፍቕሪ ተሓሲቡ ነይሩ ማልያ ክትቀይር ትኽእል ኢኻ ንኣብነት ክልተ ጋንታታት ክፀወታ ከለዋ ናይ ሕውነት ናይ ሓድነት ፀወታ ኣሎ ማልያ ይቀያየሩ ባንዴራ ናይቲ ሓንቲ ዘለዋ ናይቲ ሓንቲ ጌርካ ክትፈላለ ትኽእል ኢኻ እዚ ንቡር እዩ ሰላም ንምፍጣር ዝግበር እዩ and why on earth ስለምንታይ ናይ ኤርትራ ባንዴራ ዘለዎ ክዳን እቶም ተጋሩ ክኽደኑ ዘይክእሉ this is sick ሕማም እዩ እዚ እዚኦም ሰባት ንፍቕሪ ደይኮኑ ኩሉ ግዜ እቲ ናይ ፍቕሪ ፖለቲካዊ መሳርሒ ንዓታቶም እዚኻ ካብ ጥንቲ ኣብ ኣርባዕታት ዝጥቀምሉ ዝነበሩ ስትራቴጂ ኣይደኽሙን ድዮም ኣብ ገለ ኣሉ ናይ ፕሬዚደንት ኢሳያስ ዘረባ ኣይፈቅዱን ድዮም ክንደይ ግዜ ኢኻ ተመሳሳሊ ጌጋ ትፍፅም እንድሕር ሓድነት ክትገብር ዘሊኻ ባንዴራ ኢኻ ትለዋወጥ ኦኬ ባንዴራ ናይ ኤርትራ ዘለዎ እትዮም ይኽደኑ ባንዴራ ናይ ትግራይ እሱ እውን ኣክሰፕተብል ኣይኮነን ንዓይ ግን እስከ ድሓን ንስለ ፍቕሪ ምንት መጎጎት ሓለፋን ጨዋይልካስ ሸለል ትብሎ ነገራት ኣሎ ምክንያቱ ሞመንተም ክትሕዞ ስለ ዝኽእለት ኩነታት ኢና ፍቕሪ ክወስዶ ይኽእል እዩ ኢልካ ሸለል ክትብሎ ትኽእል እዚ ግን ውራይ ኢልካ ነቲ ኤርትራውነትን ኤርትራን ደቂስካ ኣብ ላዕልነት ናይ ተጋሩ ንምፍጣር ዝግበር እዩ and it will never work ኣይሰርሐን ቅድሚ ሕጂ ይሰርሐን ሕጂ እውን ክሰርሕ ኣይኮነን በተደጋጋሚ ተመሳሳሊ ጌጋን ውጥቀትን ኩሉ ግዜ ዝግበር መዓስ እዩ ክርዶም ብኸምዚ ኣሽኪዕካ ፍቕሪ ክትመስረት ኣይትኽእልን ኢኻ ክልተ ሃገራቲና full stop ክልተ ሃገራቲና ንሕና it's not going to change እዚ ክቕየር ኢሎም ዝሓስቡ ዘለዉ ሕልሚ እዩ እዚ ሕልሚ እዚ ድማ ኣሚን እዚኣ ደርፊ እዚኣ ኤግዛክትሊ ንኸምዚ ኢሉ ዝተሰርሐት እያ ንስማዕ እያ ብተደጋጋሚ ደስ ትብለን ደርፊ እያ ድማ ታሪኽ መምህር እንዲኡ ማህደር ሰነድ ገድሊ ካብ ቀዳማይ ዳሕራይ በትናይ ትመሃል ካብ ሕሉፍ ታሪኾም ክንዲ ዝመሃሩ ሕጂ እውን ኣለዉ ጉድጓዶም ይፍሕሩ ሕልሚ እንዳሓለሙ ንዘይከውን ግብሪ ሕልሚ ዓባይ ሃገር ዝኸለላ ባሕሪ ድሙ መሲድናዮም ካብቶም ከምኡ ነብሪ ኣባይ ረኽብዋ ሓጢራ ያ እምሪ ኣለና ሻዕብያ ከምተናይ ትመሃል ኣለና ሻዕብያ ከምተናይ ትመሃል ፍረ መሪ ቃልሲ ዋጋናይ ትዕግስቲ ትብደው ክግበሮ ዘይግባእ እውን ብዙሕ ዓይነት ፀጋታትና ብሰንኪ ዕሽነትና ደው ገርናሉ ትግርኛ ናይ ተጋሩ ትግርኛ ናይ ኤርትራውያን ኣክሱም ናይ ተጋሩ ኣዱሊስ ናይ ኤርትራውያን ከምዚ ናይ ዓለም ካበይ ናበይ ትኸይ ዘላ ሰልጠነሎም ትሪዋና ኣለኹም ተን ክልቴን ኣዋልድ ናይ ትግራይ ባንዴራ እዩ እቲ ምልክት ናይ ተን ጌርንኦ ዘለዋ ስለዚ it's all a design
እዚኣቶም ክሳዕ ክንደይ ናይ ነፍሶም ክብሪ ስለ ዘይብሎም ወላት ፖለቲካ ክሰርሕዎ ዝኽእሉ ኣይዕወትን እዩ ቁፅሪ ሓደ ሰብ ከኽብረካ እንካን ሃባን እዩ ማሲ ፍቕርሲ ብሓደ ኢካ ይኮንካ እንትገብሮ ክልተ ኢኻ ፍቕሪ ክትገብር ዘለካ ሰው ወላ እቲ ሓሳብ ናይ ፍቕሪ ከተምፅኦ ኮይንካ መጀመርያ ኢኻ ናይ ክልቲኡ ክተምስል ክትክል ኣለካ ወላ ንኸተሽክዕ ወላ እቲ ፍቕሪኪ ብፍቕሪ ተባሂሉ ክንደይ ፖለቲካ እንዲ ዝስራሕ ሓድሽ ነገር እውን ኣይኮነን ንኤርትራውያን እዚ ከምዚ ንትዕቢት ወይ ንጃህራ ክኸውን ኣይክእልን እዩ ኢትዮጵያ ትበሃል ሃገር ብተደጋጋሚ ፈቲኖም ኣይኮነሎም ያ ብኤርትራ ኣይዕወቱን እዮም ዘለዉ ኣብዚ ሓለፈ ክንደይ ዓመታት ፈቲኖም ኣይኮነሎምን እዩ ዘሎ ብቤተክርስትያን ብሃይማኖት ብገለገለ ወላ ብውግእ ኣይኮነሎም እዩ ዘሎ ሕጂ እንታይ ክትገብር ክትፍትን ኣለካ ብፍቕሪ ኣምሲልካ ብሕውነት ኣምሲልካ ክግበር ዝኽእል ገይም እዚ ገይም እዚ እውን ምናልባት ከሽከዓልካ ተኮይኑ መጀመርያ ብማዕረ ኢኻ ትጅምሮ ባንዴራ ናይቲ ሓደ እናገበርካ እዚ ግን ውራይ ኢልካ ነቲ ሰብ ምናልባት ኣብ ኢትዮጵያ ስለ ዘለዉ እቶም ኣርቲስትስ ማለት እዩ ንመነባብሮ ንኽጥዕመካ ንሸው ኢልካ ክትገብሮ ትኽእል ኢኻ ኣንደርስታንድ እቲ ሰብ ኣብ ከምኡ ክወርድ ከም ዝኽእል ወላ እውን ብዘይ ምስትውዓል እውን ክኸውን ይኽእል እዩ እቲ ክዳን ዘይስተውዓልሉ እውን ክኾኑ ዝኽእሉ እዮም ከም ሰብ መጠን ማለት እዩ እቲ ዕላማ ግን ፍቕሪ ብተንኮል ኣይስራሕን እዩ ኣሽኪዕካሲ ንሰብ ከተስድዖ ትኽእል ኢኻ ኣብ መወዳእታ ግን ክፈልጦ እዩ ተሓቂ መመሊሱ ድማ ነቲ ጋፍ ዘሎ ከስፍዕ እዩ ፀኒሕካ ብዝተፈላለየ ተንኮል ስለ ዝመፅእ እቲ ኩነታት ሰብ ወላ እውን ጀንዊን ዝኾነ ፍቕሪ ሒዝካ እንተመፂካ ቅኑዕ ዝኾነ ፍቕሪ ሒዝካ እንተመፂካ ዳሕራይ ግዜ ሰብ ክኣምነካ ኣይኮነን ስለምንታይ ብተደጋጋሚ ሓንቲ ኣብዚ ቅድሚ ሕጂ እውን ሸር ገይረልኩም ነይረ ሓሳዊ ጓሳ ትብል ነይራ ሓንቲ ትምህርቲ ኣብ ካልኣይ ክፍሊ ሳልሳይ ክፍሊ ዝነበረት እቲ ጓሳ እንታይ ገይሩ ነቶም ዓዲ ዝቢ መፅኡ እናበለ ከእው ጀሚሩ ከይዶም ዶ ክረድዎ ኢሎም መፅኦም ዝቢ መፅዎ ኢሎም ክረድዎ ኢሎም መፅኦም ምስ መፁ ስሒቆሎም ኣሽኪዖኩም እየ ኢልዎም ኣያሹ እዞም ዓዲ ኢልዎም ተራጊሞም ከይዶም ካልኣይ ግዜ ከምኡ ገይሮም ሳልሳይ ግዜ ናይ ብሓቂ ወኻርያ ድዩ ዝቢ መፅኡ ኣባግዑ ክበልዓ ምስ ጀመረ ናይ ብሓቂ ድማ የእው እዩ እቶም ዓዲ እንታይ ኢሎሞ ናኖኖኖ እዚ ሲላገፅ ዘሎ ኣይንኸይድና ኢሎም ስለዚ ብትክክለኛ መርገፂ ክመፅእ ዝኽእል ፍቕሪ መዐንቀፊ ናቱ ወይ ከዓ መዕፀው ናቱ ኮይኑ ይስማዓኒ እዚ ሕጂ ዝግበር ዘሎ ሸፈጥ እቲ ህዝቢ ጎረባብቲ እዩ ጎረባብቲ ክሳብ ዝኾነ ድማ ሓበራዊ ሂወት ወይ ከዓ እንካን ሃባን ክህልዎ ዝምድና ክህልዎ ግዴታ እዩ ወላ ሓዊ እውን እኮ ምስ ጎረቤትካ እዩ ዘቃፅለካ እንድሕር ከምኡ ኮይኑ መጀመርያ ክልተ ኢኻ ክብርታትካ ሒዝካ ኢኻ ክልተ ጎረባብቲ ስድራ እንታይ እዮም ዝገብሩ ንብረቶም እስኻብ ዝሕደር ኣይብሉን እዮም ገገዞም ኣለዎም ንብረቶም ኣለዎ ነናቶም ኣለዎ ኣብ ኣውደ ዓመት ይበፃፅዑ ኣብ ግዜ ፀገም ይበፃፅዑ ሽግር ከለዎም ይረዳድኡ እንተዘየለ ግን ነቲ ሓደ ደምሲስካ ናብዚ ናተይ ተጠቕለል ኣይትብሎን ኢኻ ወይ እቲ ሓደ ከምኡ ኣይብለካኒ እዚኦም ግን ኩሉ ግዜ ከምኡ እዩ ንኤርትራ ተቕሊልካ ናቶም ሓደ ዓበ ሃገር ንምህናፅ ዝግበር ሃቀናታት እዩ እቲ ናይ ብሓቂ እዚኣቶም እጅ ዝብልዓሊ ዝሰብቕ ዘሎ ንፍቕሪ ይኣይንሱስ ሳይኮሎጂካሊ ላዕሊ ከይዱ ዘሎ እንዲሉ ዝስምዖ ደሎ ንባዕሉ ፍቕሪ እንተደልዳ ምስ ህዝብኻ ዘይትፋቐር መጀመርያ ኣብ ክንዲ ምስ ጎረቤት ሕግብግብ ትብል መጀመርያ ኣብ ህዝብኻ ዘሎ ፍቕሪ ሓቀኛ ፍቕሪ ድማ ኣብ ኣውደ ዓመት ክግበሩ ዝግብኦ እዚ እዩ እዚኦም ኤርትራውያን ኣስላምን ክርስትያንን ኣለና መጀመርያ ፍቕሪ ኣብ ገዛኻ እያ ትጅምር እስከዚያ ንስማዓያ ሓቀኛ ሃገራዊ ፍቕሪ ወይ ድማ ብሓባር ናይ ምንባር ክትብል ከለኻ ስታርት ኣት ዩር ሆም ናይ ገዛኻ ነገር ኢኻ ተፅሪ መጀመርያ ናብ ገዛኻ ዘሎ ነገር ከተዕቢኻ ትፍትን ሽዑ ናብ ጎረቤትካ ትኸይድ እዚኣቶም ግን ብግምጣል እዩ ዝርድኦም መጀመርያ ኣብቲ ጎረቤት ከይዶም እውን ሓዊ እዮም ዝፅሕትሩ ተጋሩ ምስ ኣምሓሩ ኣብ እንታይኩም ይብፅሑኹም ኣምሓሩ ከማኹም ኣይኮኑን ምስ ኦሮሞ ስለምንታይ ከምኡ ክብሉ እዮም ዝውዕሉ ኢትዮጵያ እያ ግን ሓንቲ ሃገር ክኾኑ ኮይኖም ተጋሩ ምስ ኣምሓሩን ፍቕሪ ክህልዎም ኣሎ ምስ ዓፋር ፍቕሪ ክህልዎም ኣሎ ምስ ሳሆ ምስቶም ኦሮሞ ፍቕሪ ክህልዎም ኣሎ ምስ ካልእ ሕብረተሰብ እውን ፍቕሪ ክህልዎም ኣሎ ምክንያቱ at the end of the day ኣብ መወዳእታ ኢትዮጵያውያን ስለ ዝኾኑ ንሕና ድማ ኤርትራውያን ስለ ዝኾና መጀመርያ ኮንዲሽን ኤርትራውያን ምስ ኤርትራዊ ክፋቐር ዘሎ ኤርትራዊ ድማ ትሽዓተ ብሄር ኣሎ ክልተ ሃይማኖት ኣሎ ብዙሕ ባእታዊ ዘፈላለዩ ነጥብታት ኣሎ ነዚ ፍልልያቱ ኣክንዳ ፍልልያቱ ተመርኪሱ ክፈልዮ ጥራይ ዝፍትን ከመይ ጌርካ ሓበራዊ መረዳእታ ተኸባቢርካ ከመይ ጌርካ ትነብር ቀደም ዝፈልጡ ሕብረተሰብና ንዑ ከመይ ጌርካ ትዕቅቦን ትምልምሎን ንሱ ሓላፍነት ናይቲ ዜጋ ክኸውን ዝግባእ ብግምጣል ስለ ዝርድኦም ግን ድሓን እዚኣ እስከ ንስማዓያ ኣብዚኣ ፅብቕቲ ዘረባ ነይራ ነቲ ሕማቕ ጥራይ ዘይኮነስ ነቲ ፅቡቅ እውን ክንርኢ ስለ ዘለና እውን ዝገለፅናዮ ፅባሕ ፋሲካ ወይ ፅባሕ ትንሳኤ ምዃን እዩ ምናልባት ኣብቲ ዘዕብየና ሕብረተሰብ ከምዚ በዓል ክመፅእ ከሎ ዕዳጋ እዚኣ ቪድዮ እዚኣ ንኣብነት ክልቲኦም ዓብዱ
أسلامايو تحدد ما شمي فلت كون تفلتو صحفو لي كريستيانيو أب ستيت ميديا الله خيركم سمعوا انت عينت كلام تقدينا مالو ازي عينت ين هاجراو فقر زفتر هاجراو مكببار زفتر كم زي عينت هكايداي ازي تقند رياكت تخبروا له زقبا تخكلنيا أمرون تلكا وي تخكلنيا تحساسبان تلكا مجمريا أبغى زخانة فتصمي خاخة الدنق زقباك لعلو كله جن مستقربيت زقبر حمامة ما وصلوا زلو الفيروس أبرسهم وصلوا زلو اتنا يقربيت زيادة كسمعهم زيادة كحقوسلو زيادة ناوخ قوي خاطريهم تابغى زخاز زقبر صبو نجار كتدنق زيتخل كل جزيت بقربيت دمت بفلاي كابت جرايد مس نعبنا شو زي إيرتراويان مسامحارن تزخون نيرو كس عرفون كراقمون معل نيرو because ناي بحاجة كاب تخكلنيا بزعبة فقر سلزي كونت علاماناته فقر مالتكو تشبيا قربيتنا اتزقاد دما ناي السودان هزبن وي أبقى صلاة زلو هزبن أبقى سنة زلو هزبن بحاد انت زقبر مقرعو بقى زي هاجرات فيهم ما يوم هاجر تغيرا وكيا تشيت أو كيا وي مع عفار بإثيوبيا زلون بإرترا زلون بحاد بعال جيرهم تزرين يرهم متصللو because كابلبهم نفقر زي سبكو سلدا يكونوا كل تزقبروه شفان نايتي بدحر مقارجة زلون بلوتيكاو جنداي زي سرع دما ننوح عمتات تفتينو أب حمساتات كم عندنا تباهيلو بزوع تفتينو أي سرحن دحيرو تقراي تقرين ديو أغازيان ديو قلمالي نابلي تتملالي سيمتس كعوتا مايرانان كودقوم ترايرينا نزياز كان اسمها ياج أخيتها استفعل زحرد حرود زبلع استفعل عليه جزء ختم منفس درجة أسلامايو كريستيان نالبات تي هيمانو زي بلون كاوز حتى يفرطون لكن ولا انتهى اللون نعوم كلكن زخل المنفس يزبطر ناي حقوس ناي دستا تي هيمانو تنو في اللي أبوت وخلو جن نتفل اللي تقبلو أخبرو كم حادث أجا تقبلو زخيل حبة تسمو قانون نتي أبزو وانا زي ولا كفتنا تحت استفعل على وانا تتبزحو نتي يرتراو هاجراو نتجن نخرنا حدا خبتي ملالي حدا خبتي نتي يرتراو هاجراو نت ملالي يزخون كبرتات يرتراو كبرتات يو مكبار نمبالي منالبات تي دقة خمت عنتو ونزول كوت سدد فطر سدنت يكون كالي دبيزاني كالي بوليتيكا وحيلتات نمخان زرأيو قالي وستاتات زصل صوي يكون مسو ستين وكا ماكيا نايتي أبز دقة زلوا منقصقاسات كوينو تراي يسترف منالبات أمس جزية خاء براكينا غير كان جيجل خاء زقلة نقدر تزوي كوينو منالبات سبات زح جزية على السوشيال ميديا زريقو ويسمعوا وحد وناشتو دمسطات تدقاقامي تقاليحو خنزيب أبقبو أبقبو قلمس قلعو خلنا خوم نقبرني أبقبو خنك عاويل كان تجدرمو مستملسكا شو خنك نقر قلعو خاص تدقاقام جوكو ما عينة سلازقون زباز حازم سلو سلازهلو نوع رأيونا يدلين نمباليو حفشاوي كمينيرو كابو خنجمر كمينيرو مستدرا خاطر ميحلف كان بتسبكا ليلا يلا يا وليلا يلا يا وليلا يا وليلا يلا يا وليلا يلا يا وليلا متفرحين بس الطيرة تزللين تسليرة يا وليلا يا وليلا يلا يا وليلا يلا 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 يا وليلا نعم كبار منفس على أنا بزح زي حجي أتي أبي أفراد زلوا مسلمين أباني أرترا وسني كابت خالق زلوا كابت خالق زلوا أمنتي قرب في الليل يزبلون أمنتي زلني تي المسلمين يكون عند في الليل أرترا خوين مسلمين هذا أمن زلوا عبتي الكريستيان زي أمن حاو أرترا زلوا سني كابت بكلا عالم زلوا بحنس أتحاول تنبر فلوين نتعلوا ويو زي بزح زي طايسنا يوم يرنا أنا بجكاتي كسب حجي بحيمانة بقول زي مبأسو زي كونسي كابو فلي زبلون نقربون عليه من الوقت نعم عدل بكمبر عند سنة إلى فترة أزيو فوليو نقر عليه كنا مالتي أزيو فوليو نتعلي تعمي كابتي رجعتي زي كن حدا كم زبل كايا أفتي ميديا سمع زلوا حجي تي أرترا زلوا مسلم من أماني أرفاوي كابتي مسؤول زلوا كريستيان حوس أفغانستان زلوا مسلم كأربعة خمسة زرب أبدأ جمس مثلا أسمعنا يوم تات من الوقت كامل من الوقت أفغانستان زلون مسلمنا أنا أرترا زلوا مسلمنا حيد انتهالك زعم سيد الناس زارت ترى حالي خانت إنه أبى علم من زلون تبلنا ون جكاتنا إن أشتو وش تزلوا كا
ካልእ ምፍራድ ዘይከሉ ይኽእል እዩ ግን ነቲ ሰብ ትዝኣምን ዘሎ ሰብ ግን ናብ ኣፍጋኒስታን ዘሎ ይቐርቦ ወይ ንዕኡ ምሞተ ወይ ንዕኡ ሓልዮት ምግበረ ኣክን ሓው ክርስቲያን ኣብ ኤርትራ ዘሎ ንዝበሃል ግን ኣብ ካልእ ንምብፃሕ ዘይኮይኑ እምበር ኣዝዩ ሓቅነት ዘርሓቕ እዩ ነዚ ዘራ በቲ ኮይኑ በቲ እቲ ትኽክለኛ ዘረባ ሰብ ክሰርሓሉን ክጉስጉሰሉን ከነተባብዖን ዝግባእ ከምዚ እዩ ኮንቨርሴሽን ኣብ መንጎ ህዝቢ እስላምን ክርስቲያንን ክልተ ኣገደስቲ ሃይማኖታት ኣብ ኤርትራ 50-50 ድማ ህዝቢ ኤርትራ ኣብ ክልቲኡ ፈላሊና 50 ሚታዊት እስላም 50 ሚታዊት ክርስቲያን ክንብሎ ንኽእል እዚ ድማ ኣብ መንጎ እዚኦም ህዝቢ ፍቕሪ ዋላ እኳ ካብ ጥንቲ ዝጀመረ ምክብባር እንተሎ እዚ ንክሕይል ናብ ዝመፅእ ወለዶ ንክሰግር ኩሉ ሰብ ክሰርሓሉ ዘለዎ እዩ ነዚ ንዝገበርካ ኣብ መንጎተን ብሄራት ዘሎ ዝኾነ ንኣሽቱ ፍሕታት ንሱ ንዑ ተደምሲሱ እቲ ፍቕሪ እቲ ህዝቢ ብፍቕርን ብምክብባርን ንኽነብር ምስ ገበርካ እዮ ገዛኻ ምስ ገበርካ እዮ ናይ ጎረባብትኻ ትገብር ሽዑ ምስ ጎረባብትኻ ዘሎ ዝምድናታት ምስ ኢትዮጵያ ዘሎ ኢትዮጵያ ድማ ቀጥታ ምሳና ዶብ ዘሎ ተጋሩን ዓፋርን እዮም እዚኣቶም ዘሎ ዝምድና ትገብር ወገን ኢትዮጵያ ብከሰላ ዘሎ ድዩ እቲ ብንዓምር ድዩ ወላ እቲ ካልእ ሕብረተሰብ ኣብቲ ዶብ ምሳና ዘሎ ምስ ፍቕርን ሰላምን ክትገብር ወገን ጅቡቲ እንተኾነ እውን ተመሳሳሊ ስለዚ መጀመርያ ኣብ ገዛኻ ፍቕሪ ድሕሪዩ ብዝጎረቤትካ እቲ ኣጀንዳ ናይቲኣቶም ግን ኣወል ፅቡቅ ገይሩ ገሊፅ ወይ ቅድሚ ሕጂ እኮ ተንሽጣርኦም ፕላን ኤ ኣብ ማሕበራዊ መራኸቢታት ሃገርካ ገሃነብ ከም ዝኾነት ሰብ ከም ዘይብላ ሰራዊት ከም ዘይብላ ህይወት ከም ዘይብላ ሰቢኾም ዓድኻ ተድፍር መንእሰይካ ከተፍልስ ነዚ ይዕድሙኻ ኣለዉ ፕላን ቢ መእተዊ ሲኢኖም ዝፀንሑ ጭፍራ መሪሕካ ዝቕተል ወገንካ ኣቕቲልካ ዝዝመት ታሪኽካ ዝሚትካ ክትኣቱ ይከኣል እዩ ይብሉኻ ኣለዉ ኤርትራዊ ሓይልታት ምክልኻል ድማ ከም ዝብለካ ኣሎ መሬት ዓዲ ኣቦይ ጓና ካብ ዝረግፃ 30 ዙርያ በፂሒ ዘሎ ሰርቪስ 3000 ይብፃሕ ሓለዋሪም ቀጻሊ ስደፍረና ንደፍሮ ዝኽመነና ንኽምሮ ውድቅ ወረውድ ስርዓት ተዜሮ ደለይት ሰላሚና ደለይት ምዕባለ ንሕና ኤርትራውያን ጅግንነት ይለ ደምና ኣለዎ ባሕርና ደምና ኣለዎ መሬና ሰላሚና ንደሊ ሰላም ንኸቡና ሰላም ንኸቡና To the people of Eritrea. መወዳእታ በዚ ኣገዳሲት ቪድዮ ነዚ ኣገዳሲት ቪድዮ ክንሰሜና ቡግያና ክንውዲና እስከ ስምዕዋ ብዛዕባ ኤርትራ ኣብ ኤርትራ ዝነበረ ዝበለት To the people of Eritrea. I think my number one message, and this was consistent from, I think, the first time we ever had an interview, was I hope that the people of Eritrea would tell their stories more proactively. The lived experience that I've had for 4 years here is very different from the perception outside. There are many people who don't fully understand. እንታይ ትብላላ ብዛዕባ ህዝቢ ኤርትራ ክዛረብ ተኮይነ ትብላላ መጀመርያ ተስፋ ገብር ህዝቢ ኤርትራ ወይ ኣብ ኤርትራ ዘሎ መንግስቲ ይኹን ህዝቢ ነትናቱ ክብርታት ነትናቱ ጽቡቕ ነገር ንዓለም ተገዲሱ ክነግሮ ኣብዚ ሃገር እዚ ብዙሕ ጽቡቕ እዩ ዘሎ ነዚ ጽቡቕ እዚ ንደገ ሰባት በዓሎም ፈሊጦም ክመስክሩ እዮም ዘይኮነስ በዓልኻ ነቲ ጽቡቕካ ጽቡቕ ከም ዘለካ ክትዛረብ ክትክእል ኣለካ ፕሮአክቲቭ ማለት ካልኦት ከምዚ ከም ኣነ ዝብሎ ዘሎ ወይ ካልእ ዝብሎ ዘሎ ጥራይ ትጽበዩ ደይኮንኩም በዓልኹም ነቲ ክብርታት ናትኩም ከም ዝንፀባረቕ ናብቲ ሜይንስትሪም ሚድያ ክኣቱ ከም ዝኽእል ክትገብሩ ኣለኩም ናበለት እያ ትዛረብ ዘላ ኣነ ክመፅእ ከለኹ ኮምፕሊትሊ ኣሉታዊ ስእሊ ናይ ኤርትራ ሒዘ መፅእ ኣብ ኤርትራ ሰሪሖም ዓመታት ኮፍ ዝበሉ እዮም ዞም ዝምስክሩ ዘለዉ ሕልፍ ክቡል ናይ 3 ሰሙን ወይ ናይ 3 መዓልቲ ኣብ ኤርትራ ፀኒሑ ኣበየ ኣሎ ክፉእ ኢሉ ዝደሊ ዝነበረ እሞ ነቲ ክፉእ ጥራይ ፊልሚ ገይሩ ግዳይ ዝገብረካ ቭሎገር ወይ ከዓ ናይ ሚድያ ፐርሶናሊቲ ኣይኮኑን እዚኦም ኣብቲ ዓዲ ኮፍ ኢሎም እሞኻ ኤርትራ ዘይተኸፍሎም ዝነበረት ናይ ዩኤንዲፒ ናይ ካልኦት ኤጀንሲስ እዚኣ ምስ ዩኤንዲፒ እያ ትሰርሕ ነይራ ስለዚ ኤርትራ ኣይኮነት ተኸፍሎም ነይራ ወይ መንግስቲ ኤርትራ ኣይኮነ ዝኸፍሎም ነይሩ ዓለም ለኻዊ ትካላት ዝኸፍሎም ዝነበሩ እዩ ነቲ ሓቂ ድማ በብዝተፈላለየ መንገዲ የውፅዎ How I could have enjoyed my time so much in Eritrea. That lived experience it's very different. I found out there are a lot of really good stories here, but nobody knows about them really. I know that there are more novels that have started popping up recently. I know one of the names is Alem Seget Tesfaye. I met him recently. But I know many others have started writing, but we need more, much more
of Eritrea telling its own stories. There are many narratives out there of what this place is. And perhaps the ስለዚህ ኤርትራውያን ብዙሕ ክንፅሕፍ ክንክእል ኣለና ብዙሕ ነቲ ምዕራባዊ ሚድያ ከነፍልጥ ክንክእል ኣለና ከም ኣካልናቱ ወላ እኳ ዝፅሕፉ እንተለዉ ግን ብዙሕ ክግበር ከም ዘለዎ እያ ትነግር ዘላ ኣብ ላዕሊ ትሪእዋ ደለኹም ብየማን ትዊተር ወይ ኣብ ኤክስ ኣነ ብዛዕባ ኤርትራውያን ናይ ስእሊ ናይ ኮርሶ ዝጎዩ ዘለዉ ዲ ናይ ካልእ ዘሎ ብእንግሊሽ እናፅሓፍና ብዓቕምና በብንሽተይ ብዙሕ እውን ክትገብር ኣይትኽእልኒ ኢኻ ምክንያቱ ኣቴንሽን እውን ስለዘየለ ስለዚ ንዑ ንምግባር ፕሊስ ኣብ ትዊተር ኬትኩም ዝኾነ ረብሓ የብሉን ትዊተር ኣብ ትዊተር ዝኽፈል ሰብ የለ ገለ የለ ግን ትዊተር ካ እቶም ቀንዲ ኣገደስቲ ናይ ዓለምና ዘለዉ እዮም ኣብ ዩቱብ 50,000 40,000 ይርኢ ኣሎ እሱ ግን ፅልዋ ንህዝብና ጥራይ ፅልዋ ዝገብር እሱ ኣብ ትዊተር ክኾን ከሎ ግን ኢንተርናሽናል ኦዲየንስ ስለ ዝርዮ ፕሊስ ተገዲስኩም ኣብ ትዊተር ኬትኩም ነቶም ኣነ ሪኮመንድ ዝብለልኩም ነቶም ኣገደስቲ ትብልዎም ፈለው ግበሩ ነቲ መልእኽቲ ድማ ሼር ግበርዎ ሼር ምስ ኮነ እቲ ኣልጎሪዝም ናብ ካልኦት ስለ ዝገብሮ ስለዚ ንግረ መንገደይ ክብለኩም ይደሊ ምዝያ እስከ ንዝያ ናይ መወዳእታ ንስማ ኣክንናይ ነፍስኻ ሓላፍነት ወሲድካ ንዓይ ዝገበርኩም ግበሩኒ እዚ ህዝቢ እዚ ደቁ ለኪመሉ ክጠፍእ ኣይኮንኩን ኢልካ ተባዕስኩም ትምውሳድ ድሕሪ ሳዕሪ ትቆላ ኢልካ እቲ ህዝቢ ተስፋ ከም ዝቆርፅ ከም ዝፅልምቶ ረኣ ከም ዘይህልዎ ጌርካ ረሸሽ ኢልዎ ከም ዝወድቕ ትገብሮ እሞ ኣብታ ዝወደቐት ኤርትራ ሓታቲ ዘይብልካ ክትኣቱ ማለት እዩ እዚ እቲ ሳዕሪ ሕጂ ሓደ ኢልካ እዩ ዝጅመር ኩሉ ግዜ እንድሕር መሳርሒ ንእቱ ኣለና ቁሩብ ንነጥፍ እንተለና ኣብቲ ኩሉ መዳያዊ ሃገራዊ ጉዳያትና ኣበይ ነርና ትብላ ይትኽእልካ ኣበይ ነርና ተገሊፁ እዩ ኣብ መስርሒ ፀኒሕና ኣብ ቃልሲ ኣብ ምርብራብ ምስ ማለሊት ምስ ተኸዳሚት ፀኒሕና ሕጂ ዓመ ቅድሚ ዓመ እያ ተቐቢራ ዓመ ቅድሚ ዓመ ተቐቢራ ናብ ልምዓት ከዓኒ ሕጂ እውን ኩሉ ኣይተኣጣሐን ግን እዚ ሓሸ መድረክ ስለተፈጠረ ንፍትና ኣለና ብማሽን ኢና ካልኦ ክንሰርሕ ኮይ ዝግባአና ካልኦ ክንሰርሕ ዘይክሰርሕ እንዳ ኣበይ ላይ መድረክ ዲና ነርና ኣበይና ነርና ክንሰርሕ ዝግባአና ክትብልካ ኣበይ ኮንካ ሃዲምካ ዲኻ ኹን ትብል ኢትካ እንዳሓወስካ ፅፍርካ እንዳሓወስካ ንኩሎም ሽግራት በዲህካ ኣብ ሃገር ከኾንካ ኢኻ እኮ ካብዚ ላዕሊ ክንሰርሕ ኣለና ዝበሃል እምበር ኩልካ ተሓቢኻ ሃዲምካ ልምፅምፅ ኢልካ ቁርበትካ ካሊእ ክንሰርሕ ነርና ወዲ መን ኣዲኻ ክሰርሓልካ ደሊኻ ወዲ ያመን ኣዲኻ ኢኻ ክሰርሓልካ ደሊኻ እየ ዝኾንካ ክንሰርሕ ነርና ትብል ተሓምጥ ኾንካ ክንሰርሕ ነርና ትብል ተኾንካ ኣብኡ ኾንካ ይኹን ዝበሃል እንዳበርከትካ ይኹን ዝበሃል ዝተሓበአ ሰብ ክሓሚ ክብል እዩ ድሓር ከዓ ኣብዚ ዝሓሸ መድረክ ኣብ ዘለናሉ ፍሕድሕድ ንብል ኣለና ንብገስ ኣለና እቲ ምብጋስ እኮ ሓደ ዓብዪ ዓወት እዩ እሱ ጥራይ እውን ኣይኮነን ሰሪሕና ኢና ስለዘይንጀሃር እምበር ኣብርሃ ገብረ ቤላ ገይሩ እዩ ወላ ከባድ ትኹንታ ዘረባ ዝብላ ዘሎ ንክንሰምዓ እውን ትከብደና ክትከውን ትኽእል እያ ግን እቲ ሓቅስ እዩ ኣበይ ነርካ ኢኻ ኣብ ዝነበርካ ነርካ ፍርዲ ክትህብ ኢትካ ክትሕውስ ኣለካ እንተደይ ኮይኑ ድማ ኣፍካ ሒዝካ ኣብቲ ስኻ ክትገብሮ ትኽእል ከተድምዖ ትኽእል ኣብ ሕብረተሰብ ሃገር እንተዘያቲኻ ኣብቲ ሶሻል ሚድያ ድዩ ኣብ ካልእ ዘለካ ፅቡቕ ነገር ክዘርእ ክትክእል ኣለካ ነባሪ መንግስቲ የለን ነባሪ ሃገርን ነባሪ ህዝብን እዩ ዘሎ ስለዚ ነባሪ ህዝቢ ወይ ነባሪ ሃገር እንተሎ ኮይኑ ነቲ ሕጂ ዘሎ መንግስቲ ስለ ፀላእካ ነቲ ሃገር ከተሰይትን ነቲ ክፋእ ናይቲ ሃገር ከተብል ግዜኻን ኤነርጂኻን ተጥፍእ ተለኻ ትጋገል ኣለኻ ጥራይና ክንብል ንኽእል ኪኑ ዝኸደ ዝኾነ ይኹን ምኽሪ ክህቦ ዝኽእል የለን እናበልኩም ናይ ሎም ኣርእስቲ ኣብዚ ጉዳይ ነፍሲ ወከፍና ነዛ ኣርእስቲ እዚ ተኸቲሉ እጃሙ ክገብር ድማ ይዕድም ኣይሆፕ ነዚ ዝገበርኮ ቪድዮ ፈቲኹሞ ክትከውኑ ተስፋ ገብር ላይክ ምግባር ሰፖርት ምግባር ንዓይ ጥራይ ዘይኮነስ ንካልኦት ኣብዚ ሸር ዝገብሮም ዘለኹም ከድኩም ንሰቲት ሚድያ ድዩ ንካልኦት ኣነ ሸር ዝገብሮም ዘለኹ ንዓታቶም እውን ተገዲስኩም ሰፖርት ክትቡ ብትሕትና ይዕድም ናይ ሎሚ ድማ ምዝያ ለብዋ ክትፈኩም ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክበኩም እየ ቁፅሪ ሓደ ኤውሮጳ ይኹን ኣሜሪካ ካልኦት እውን ዘይግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና ክንጓየ ድማ ኣለና ቁፅሪ ክልተ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት ናይ ስቶክ ማርኬት ናይ ክሪፕቶ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና ቁፅሪ ሰለስተ ድማ እዚአን ሃገራት ኣዝዩ ብሉፅ ናይ ትምህርቲ ዕድላት ኣለወን ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመለን ፈትን እንተዘየለ ድማ ብዓይኒ ኢንተርኔት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና ነዚ ክሕግዝ ዝኽእል ፕሮግራማት ኣለና ጌርካ መረብ ሰጊርካ ወራ ጌርካ ተከዘ ሰጊርካ ዛላምበሳ ሰንዓፈ ሰጊርካ ኣስመራ ክትዓቱ ግን እግርኻ ዳንጋኻ ስረኻ መዓልታኻ ምስተገልገምካ
شعب السامع مستلهاها شعب السامع مستقلقمك شعب السامع مستقلقمك شعب السامع زخمنا نخمر ودي ورا ودي السرعة تختزيرو دليت سلامنا دليت معبالي نحنا إريتراويان جبنا زميلة دمنا الله بحرنا دمنا الله مينا سلامنا ندري سلام نهبنا سلام نهبنا